ብዙሓት ሰባት ብዘይ ዕላማ ብዘይ ምርሒት ብዘይ ሓጎስ ኣብ ዘለውዎ ህይወት ይንከራተቱ ንምንታይ ሕጉሳት ከም ዘይኮኑ ድማ ክፈልጡ ኣይፅዕሩን እቲ ሓጎስ ንኽስእንሉ ዝገበሮም ኣተሓሳስቦኦምን ምርጫኦምን እዩ ንምጽናዕን ንምስትኽኻልን ኣይፅዕሩን እዮም ይኹን እምበር ከምዚ እንተትገብሩ ነይሮም ነገራቶም ኩሉ ክግንጠል ይኽእል ነይሩ ብዙሓት ሰባት ውሱን ዝኾነ ህይወት እዩ ዘለዎም በዚ ምኽንያት ድማ ህይወቶም ዝተገደበ ይኸውን ህይወት ከባድን ፈታኒትን ብሓዘንን ብመከራን ዝተመልአት ብምዃና ይኣምኑ ይኹን እምበር ተዝርድእዎን ተዝፈልጥዎም ነይሮም እኮ ትዝበለፀ መዓልታት ኣብ ቀረቦም እዩ ዘሎ ኣብ ክንዲ በቲ ናይ ብሓቂ መንነቶም ዝግለጹ ብናይ ካልኦት ህይወት እንዳስተንተኑ ሓደ መዓልቲ ሓደ ሰብ መጺኡ ካብቲ ዘለዎ ህይወት ከውጾም ይጽበዩ ሓጎሶም በቲ ዝኸውንን ዝፍጠርን ነገር ዝተመስረተ እዩ ኩነታት ስለ ዝቋጻጸሮም ብኩነታት ህይወቶም ይናወጽ ኣብ ናይ ሎሚ መደብ ዘቕርበልኩም ህይወትኩም ክትቋጻጸሩሉ እትኽእሉ ብጣዕሚ ኣገደስቲ ዝኾኑ ክትናወጹ ዘይኽእለኩም ኩነታት ክንርኢና ክሳብ መወዳእታ ምሳይ ጽንሑ ቅድሚኡ ግን ዝፈትወኩም ናብዚ ቻነል ሓደሽ ዘለኹም ሳብስክራይብ ክትገብሩ ነቲ በቢግዚኡ ዝፍንወልኩም ኣነቓቕሒ ቪድዮታት መሃር ቪድዮታት ከይምልጠኩም መታን ነታ ናይ ቃጭል ምልክት ጠብቑ ኢኹም ሰናይ ምክትታል ቀዳማይ ኩነታት ዘጋጠመ የጋጥም ወላ ይለዋወጥ ንስምዒተይ ዝቋጻጸሮ ኣነ ኤበል እዚ ሓደ ካብቶም ዓበይቲ ምስጢራት ናይ ህይወት ክኸውን እንከሎ ብዙሓት ሰባት ብፍልጠት ዝነቕሑ ሰባት ዝጥቀሙሉ ዘለዉ ሜላ እዩ ገሊኦም ሰባት ግን ብዝጠቅምን ዘይጠቅምን ክጭነቑ ዘይሕጉሳት ኮይኖም ይነብሩ ስምዒቶም ተመሊሱ ክቋጻጸሮም ስለ ዝፈቐዱ እዮም ግን እዞም ሰባት እዚኦም ብሓቂ ኣብ ህይወቶም ዘይሕጉሳት ዝገብሮም እንታይ እዩ ካብቲ ዝገርም ብሓቂ ነዞም ሰባት እዚኦም ሰላም ዘይሂቦም ሓጎስ ዘስእኖም መዓልታዊ ኣብ ህይወት ንነፍሲ ወከፍ ዘጋጥሞ ንኣሽቱ ዘይጠቕሙ ሽግራት ወይ ከዓ ድሌታት እዮም ንኣብነት ሓደ ሰብ ካብቲ ዝኸዶ ዘሎ መንገዲ ዝዓግቶ ሰብ ምስ ዝመጽእ በቲ ዘጋጠሞ ተጻብኦ ስምዒቱ ሕማቕ መዓልቲ ከም ዝውዕል ገብሮ ወይ ድማ ዝኾነ ሰብ መጺኡ ሕማቕ ቃላት ምስ ዝዛረቦ ንሰሙናት ዝኣክል ኣብ ኣእምሮኦም የሰላስልዎ ርኢኹም እዞም ሰባት እዚኦም ኣብ ልዕሊ ስምዒቶም ወላ ሓደ ቁጽጽር የብሎምን በዚ ምኽንያት ድማ ልክዕ ከም ኩነታት ኣየር ክለዋወጡ ንሪኦም እቲ ቁልፍን መፍትሕን ግን ንስምዒትካ ክትቆጻጸር ከም ትኽእል እምነት ምስ ዝህልወካ እዩ ሓደ ሓይሊ ትምላቕ ኣብ ገዛእ ርእስኻ ምቁጽጻር ህልወካ ንዓኻ ናብ ሓዘን ዝወስድ ሓጎስ ዝኸልአካ ሓይሊ ከም ዘሎ ትፈልጥ ነዚ ንምግባር ዘድልየካ ሓሳባት ጥራይ እዩ ንነፍሲ ወከፍ ትርጉም ዘለዎ ንምውሳን ዓቕሚ ትለማመድ ስለዚ ብዝተፈላለየ መንገዲ ነቲ ዘሐጉስ መንገዲ ክትመርጽ ትኽእል ካልእ ድማ ዝሓሸ ኩነታት ንምስሓብ ትጅምር እቲ ዝሓሸ ዓቕምኻ ምጥቃም ምስ ትጅምር እቲ ዝሓሸ ዝበሃል ነገር ናባኻ ይስሓብ ኣብ ከባቢኻ ዘሎ ዝሓሸ ዝበሃል ነገራት ክተስተውዕለሎም ትጅምር ነዚ ነገር እዚ መዓልታዊ ኣብ ገዛእ ርእስኻ ከም ትደጋግሞ ቃልእተው በዚ ምኽንያት ድማ መዓልትኻ ብሓጎስ ጀምሮ ኣብቲ ጽቡቕ ዝበሃል ኩነታት ድማ ክትነብር ክትጅምር ኢኻ ካልኣይ ድማ ንኸመስግን ብዙሕ ምኽንያት ኣለን ንበል እዚ ዝኾነ ሰብ ብቐሊሉ ዝርድኦ ሓቂ እዩ እቶም ሕጉሳት ዝበሃሉ ሰባት ካብቶም ዘይሕጉሳት ክነጻጸሩ ከለዉ ንሳቶም ብዝበለጸ ኣድነቕትን ኣመስገንትን እዮም ብዙሕ ግዜ ብንእሽተይ ነገር እንተደኣ ዘይትሕጎስ ኮይንካ ብዙሕ ነገር ምስ ትረክቡን ምሕጓስ ኣይትኽእልን ነዚ እንተፈሊጥካ ንብረት ዝና ምጥራይ ሓጎስ ከም ዘይሂበካ ክትርዳእ ኢኻ ኩሉ ነገር ጊዜያውን ዘይውዳእ ሓጎስ ከም ዘይሂበካን ንስምዒትካ ክትእምኖ ኣለካ ምኽንያቱ ናይዚ ኩሉ መበገሲ ስምዒት እዩ በቲ ዘለካ ነገር ሃዲእካ ኣመስግን ኣብ መንነትካ ልዕልና ክትረክብ ኢኻ ሳልሳይ ገዛእ ርእስኻ ምዃን ትኽክለኛ ሰባት ናብ ህይወትካ ይሰሓቡ ኣብዛ ምድሪ ናይ ወዲ ሰብ እቲ ቀንዲ ዘሕዝን ተግባር መንነቶም ምስ ዓለም ከወሃህዱ ኢሎም ዝልወጥዎ ጽቡቕ ዘይኮነ ከይዲ እዩ ከም ካልእ ሰብ ምዃን ምስ ካልኦት ብዝሓሸ መንገዲ ክሰማምዑን ብኻልኦት ክንፍቶ ይገብረና እዩ ኢሎም ይኣምኑ እቲ ሓቂ ግን ንኻልእ ሰብ ምምሳል ወይ ከዓ መንነትካ ምቕያር ሰባት ናብ ህይወትካ ብፍጹም ምስሓብ ኣይትኽእልን ገዛእ ርእስኻ ኹን ገዛእ ርእስኻ ምስ ትኸውን
እቶም ጥዑያት ዝበሃሉ ሰባት ናብ ህይወትካ ክመጹ ክጅምሩ እዮም እቶም ጥዑያት ሰባት ትክክለኛ ሓቀኛ መንነትካ ክፈትዎ እዮም ራፍ ዋልዶ ኤመርሰን ሓደ እዋን ከምዚሉ ኣብዚ ብዘይ ምቁራጽ ንኸምስል ዝጽዕር ዓለም ገዛእ ርእስኻ ምዃን ምፍታን ዓብ ዓወት እዩ ገዛእ ርእስኻ ንምዃን ድፍረት ሃለኻ ኩሉ ግዜ ነዚ ንምግባር እምነት ሃለኻ ሽዑ ጥዑያት ዝበሃሉ ሰባት ኩነታትካ ኣካይዳኻ ሪኦም ናብ ህይወትካ ክመጹን ክውሕዙን ክጅምሩ እዮም ራብዓይ ኣነ ዝኾነ ዓይነት ነገር ምግባር ይኽእል የበል ዕውታት ሰባት ነቲ ንሳቶም ናተይሎም ዝኣምንሉ ክኸውን ይኽእል ኢሎም ይብገሱ ዝኾነ ነገር ክትገብር ከም ትኽእል ብምእማን ኣብ ህይወት ውሽጢ እንታይ ክትገብር ከም ትኽእል እስካሕሰብ ከምኡ ድማ እመን ናይ ዓወት ምስጢር ካብቲ ኩሉ ይኽእል እየ ዝብል እምነት እዩ ዝጅምር ስለዚ ነዚ ፍለጥ ነቲ ተኣምነሉ ነገር ድማ ኣብ ተግባር ግበሮ ኣብቲ ዘለካ ሕልሚ መሰረት ብምግባር ውጥን ኣውፅእ በቲ ዘውፃኻዮ ውጥን መሰረት ድማ ስራሕ ሽዑ ኣብ ኢድካ ይእትዎ ነቲ ክልውጦ ኢልካ ዝሓስካዮ ነገር ክትገብሮ ከም ትኽእል እመን እሞ ናብ ቅድሚት ኪድ ሓምሻይ ሩሕሩሕ ምዃን ኩሉ ግዜ ይስዕር እዩ ሓደ ሰባት ሩሕሩሕ ምዃን ድኽመት ምዃን ይኣምኑ ሩሕሩሓት ሰባት ከም መጠቀሚ ሰባትን መሰጋገሪ ከም ዝኾኑ ይኣምኑ ነዚ ድማ ቅድሚ ብዙሕ ዓመታት ዘጋጠሞም ዝኾነ ነገር ኣምፂኦም ከም ኣብነት ይጠቕሱ ሙሉእ ልቦምን ህይወቶምን ሂቦሞም ዝነበሩ ሰባት ክሒዶም እምነቶም ሴሮም ልቦም ኣቕሒሮም ከም ዝኸዱ ይነግሩሞ ስለዚ ድማ ኩሉ ግዜ ሩሕሩሕ ምዃን ንዕኦም ከምዚ ከም ዘጋጥሞም ይኣምኑ ሓደ ሰብ ኣብቲ ንስኻ ትኸደሉ ዘለኻ መንገዲ መፂኡ ምስ ዘዓግተካ ብሰንኪ ሰብዚ ጉዕዞኻ ደው ከተብል ኣይተፈቅድኒ ሓምሽ ርኢኻ ካብ መንገድኻ ከም ትተዓናቐፍ ዝገበረካ እቲ እግሪ ጉዕዞ ኣይኮነን እንታይ ደኣ እቲ ሕያዋይ ዘይኮነ ሰብ ብርግጽ ኣብ ህይወት ሓደ ሰባት ኣነ ዋሪ ተግባር ክገብሩኻ ይኽእሉ እዮም በዚ ምኽንያት ግን ኩሉ ሰብ ብሓፈሻ በዚ መልክዕ ክትሪኦም ኣለካ ማለት ኣይኮነን ንስኻ ሩሕሩሕ ዝኾንካ ገለ ጥቕሚ ካብ ሰብ ክትረክብ ደሊኻ ኣይኮንካን እንታይ ደኣ መንነትካ ስለ ዝኾነ ሩህሩሃት ሰባት ብናይ መን ዓይኒ ይማረኹ እንተይልካ ሓሲብካ በቶም ሩህሩሃት ሰባት ወይ በቶም ቅድሚ ነዊሕ እዋን ሩህሩሃት ዝነበሩ ሩህሩሃት ስለ ዝኾኑ ብኻልኦት ሰባት ዝተጎድኡ እሞ ሕጂ ኸኣ ሩህሩሃት ንኽኾኑ ፈቓደኛታት ዘይኮኑ ሰባት በይን እዮም ዝሰሓቡ በቶም ሩህሩሃት ሰባት እዮም ዝሰሓቡ ከምቶም ሩህሩሃት ሰባት ንዓኻ ክከናኸኑኻ ትደልዮም ንስኻ እውን ንኻልኦት ሩህሩህ ኩን ካብኣቶም ገለ ጥቕሚ ደሊኻ ዘይኮነስ ወላ ንእሽተይ ትኹን ንኻልእ ሰብ ጽቡቕ ምስ ትገብር ኣብ ዓለም ገለ ንእሽተይ ነገር ተበርክት እሞ ዓለም ድማ ሓዳሽ ቦታ ከም ትኸውን ንዓኻ እመን ሻድሻይ ኩሉ ነገር ንበረኸት ወይ ድማ ንትምህርቲ ይበል ኩላትና ኣሸጋሪ እዋን ኣሕሊፍና ኢና ከምኡውን ብጣዕሚ ብውሽጢ ኣጸጋሚ ኩነታት ዝሓለፉ ሓደ ሰባት እንተኾኑ እኳ ካብ ዝሕልፍ ዝበለ ድማ ከም ገሃንም ዕሙቕ ዝበለ ኣብ መከራ ውሽጢ ዝሓለፉን ዝሓልፉ ዘለዉ ሰባት ብዘገርም ርድኢት እዚ ኩሉ ዝወርደኒ ዘሎ ንትምህርቲ ወይ ከዓ ንበረኸት እዩ ኢሎም ዝኣምኑ እዮም ኣብ ከቢድ ሕማም ዘለዉ ወይ ድማ ካብ ዝኸፍአ በደልን ሓደጋን ዝተረፉ ሰባት እስካ ሕሰቡ ብጣዕሚ ብውሽጢ ዘሰቅቕ ዓይነት ሕማም ይሓልፉ ይሃልው እምበር በቲ ዘጋጠሞም ስቃይን ሕማምን ኣብ ህይወት ዘለዎም ኣረኣእያ ይቕየር ሓድሽ ዝኾነ ፍቕርን ስምዒትን ዕላማን ሒዞም ብተመሳሳሊ መከራ ውሽጢ እናሓለፉ ንኻልኦት ሰባት ንምርዳእ ወይ ከዓ ንምሕጋዝ ይትስኡ ካብ ዝሓለፈ ህይወትካ ትምህርቲ ምምሃር ትኽእል ኢኻ እዚ ኩነታት ክትጥቀመሉ ትኽእል ኢኻ ንስኻ ብዝያዳ ብርቱዕን ዝሓሸ ሰብን ክትከውን ብዝበለፀ ሩህሩህ ሰብ ንኽትከውን ከም ትኽእል እመን ሻብዓይ ናተይ ምሩፅ ነገራት ገና እንዳመፀዩ ኢልካ እመን ዝሓሸ መጻእየይ ገና እናመፀዩ እንዳበልካ ምስተኣምን ብተስፋ ዝተመልአ ሎሚ ብዓወት ሓሊፍካ ንጽባሕ ዝሓሸ ዓወት ትጽበ ሰብ ትኸውን እስከ ገምት ከምዚ ምዝኸውን ኢልካ ናተይ ዝሓሸ መጻኢ ገና እንዳመፀ እዩ ኩሉ ግዜ ምሸት ንገዛእ ርእስኻ ኣብ መስትያት ተመልከት ኣብ ህይወተይ ገና ብሉፅ ዝኾነ ግዜ ይመጽእ ኣሎ ኢልካ ንገሮ ነዚ ኸኣ ብእምነት ግበሮን ንበሮን ነዚኦም ዝፀዋዕናዮም ሸውዓተ እምነታት ተቐበሎም ህይወትካን ከባቢኻን
كمي كم زلوات كتريخا فتوات بز أقرب كلكم تمرتاو فيديوهات هيواتكم كم تغيروا يأمن عبتات ماتق مهاريت فيديو كساب نراقب سلامكم يبزح سسنا ينعهم بسلام تصنحوا هيواتكم دما بنقحات مرحوايكم